ጎተና ቀይሕ ይብልካን መንደኽለ ቀይሕ ይብልካን። ኦኬ፣ ጎተና ኣለኻ ተኾንካ ምልክት ትበኒ ስለ ዘለኻ፣ ብድሕሪኡ ምልክት ይርኢ ኣለኹ። ፒስ እውን ሬድ ኣልዒልና ልካ ስለ ዘለና ዘይተጋጌ ቀጽል ጎተና። ኣራይ። ወል ኣነስ ወዲኤ ኢለ እንድየ ነይረ፣ እዛ ናይ ሕቋፍ ዕምባባ ምንባር ከኣ ብዙሕ ግዜ ካታዒት ኮይና። ማለትሲ፣ ንኣያ ኣንቶንዮ እቲ ዝሃብኩሞ ሕቋፍ ዕምባባ እንተደይተጋግየ፣ እቲ እዮም ናይ ሓይደር ቤት ትምህርቲ ቆልዑ ዝተሃርሙ ኣብቲ ናይ መጀመርታ ናይ ጉንበት ድዩ ዋላ ሰነ፣ መጀመርታ ኣስመራ ምስ ተደብደበት ብኣየር፣ ድሕሪኡ ኸኣ ካብ ኤርትራ ኸኣ ንመቐለ ከይደን ኣየር ደብዲበን። ኣብቲ ሽዑ ብጌጋ ነቲ ኤርፖርት ክሃርሙ ክብሉ ነታ ቤት ትምህርቲ ብምህራም ኣብኡ ዝጠፍኡ ቆልዑ እዩ። እቲ ኩነታት ዘሕዝን እዩ። ግን ከምኡ ዝዓይነቱ ኸኣ ኣብ ሃገርና ኣሎ እዩ። ማለትሲ ንሕና እውን ድድብሰና ኣይረኸብናን። ኣብ ኤርፎርስ ከመይ ዝመሰሉ ንኣሽቱ ቆልዑ ሞይቶምና እዮም። ኣብ በዓል ባሮንቱ ምልእቲ ስድራ እታ ሆቴል ጠፊኣ፣ እቶም ወነንቲ ናይታ ሆቴል ማለት እዮም፣ ብምልኦም እቶም ስድራ ጠፊኦም እዮም። ኣብታ ገዛ ዝጸንሑ ዘበሉ ኩሎም። ተመሳሳሊ ንሕና እውን ሓዘን ኣለና። እዚ ዝገበርኩሞ ኣብ ግዜኡ ብዙሕ መዛረቢ ነይሩ ኣብቲ ሽዑ ሰዓት። ካብ ኣምጻኻዮ፣ እዚ ክትገብሩ ከለኹም ውድብኩም ከምኡ ክትገብሩ ኣዚዝኩም ዲኹም ከይድኩም? ማለትሲ ካብ መጀመርታ ክትብገሱ ከለኹምሲ ውድብኩም ኣብቲ ናይ ሓይደር ከይድኩም ሕቋፍ ዕምባባ ኣበርክቱ ኢሉ ብሓላፍነት ደረጃ ድዩ ልኢኹኩም ዋላስ ብውልቂ ኢኹም ከምኡ ጌርኩሞ? ድሕር ብውድብ ኮይኑ ካልእ ጉዳይ እዩ ማለት እዩ። ድሕር ብውልቂ ኮይኑ ከዓ ንዓኻትኩም ምምልከት። ግን ክሳዕ ሕጂ ንምንታይ ኢና ሕጂ ኣነ ከምኡ ድሓተካ ዘለኹ? ንኣብነት ብመሪሕነት ወያነ እንተርኢኻ ክሳዕ ሕጂ በቲ ሓደ ናትኩም ነፃነት ንፈልጥ ኣለና እንዳበሉ በቲ ሓደ ከዓ ብዙሕ ነገራት ዝስራሕ ከም ዘሎ ንፈልጥ። ዋላ ነተን መብዛሕተን ካብ ስምረት ጀሚርካስ እተን መብዛሕተን ውድባት ኣብኡ ዝኣተዋ ከም ዘይቃለሳ ገይሮም ሒዞመን ጅሆ ሒዞመን እዮም ፀኒሖም። ስለዚ ኣብዚ ዝደለናዮ ደረጃ ንክንበፅሕ ናህና ሕመቕ ጥራይ ዘይኮነ ናቶም ከማን ከም ጅሆ ምሓዝ፣ ካብኡ ከም ዘይትወፅእ ጌርካ ምሓዝ እዩ እሞ ምናልባት ናይ ሓይደር ቆልዑ ምማቶም መሕዝን እዩ። ንዓና ግን ዘለኣለም ኣብ መቃብር ክንቅበረሉ ንኽእል መደብ እዮም ሓንፂፆም ዝኸዱ ነይሮም። ሕጂ እውን ከምኡ ገና እውን ናይቶም ጥድኡና ብማዕረ ደረጃ ንሕና እውን ንሪኦም። ስጋዕ ሕጂ እውን ንሕና ሕቋፍ ዕምባባ ዘንበረልና ሰብ ከማን የለን። በዓል ዳዊት ገብረ እግዚኣብሔር ኣትዮም እዮም ኤርትራ፣ ተጋሩ እዮም። ካልኦት ካልኦት እውን ኣትዩ እዮም። ዋላ በዓል ደምሒት እውን ኣትዮም እዮም ተቃወምቲ ኮይኖም ከማኻትኩም። እዚ ግን ኣይገበሩን። ስለዚ ሲ እታ ሕቶይ ሕጂ ዘላ ውድብኩም ድዩ ብደረጃ ውድብ ተሓታቲ ዝኾነሉ ነዚ ዋላስ እስኻትኩም ኢኹም ብውልቀ ሰባት? Thank you. Thank you. ጎተና ሰምዓን ኣለኻ? ሰምዓን ኣለኻ ጎተና? እወ፣ እወ፣ ሰምዓካ ኣለኹ። ሓቲተካ እንዴ፣ ናይ ግድን ሰምዓካ እየ። ያ። ህድሞ ከዓ ወስኸላ እታ ጎተና። እ? እንታይ ኣልካኒ? ህድሞ ወስኸላ። ጎተና ህድሞ። ኣነ ህድሞ ገለ በለ ክህረም ስለ ዘይረኣኹ ዋላ ሓንቲ ክብል ኣይክእልን። Anyway፣ እንታይ ኣነ ግን ዝብለካ ዘለኹ፣ ተረዲእኒ ኣሎ ሕቶኻ። ውድባዊ ተሓታትነት ድዩ ዝኸትል ዋላስ ውልቃዊ ተሓታትነት ማለት እየ ኣነ? ጽናሕ ዳ፣ ንስሓቕ እባ ኸዓ ንጻወት፣ ንዛነ። እወ። ኖ፣ ኖ፣ ኣነስ ኣዛሪብና። ብውድብ ድዩ፣ ብውድብ ሕጂ ጎተና ጥራሕ ኣይትግበራ፣ ታሽምካሲ ኒክነይም ህድሞ ወስኸላ። ኦኬ፣ ኦኬ፣ ኣብኡ ዲኻ መጺኻ፣ ጎተና ህድሞ። ሕራይ፣ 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 ሓቂ። ኦኬ፣ ጽቡቕ ኣላ፣ እቲ ሕቶ ኣገዳሲ እዩ። No problem. ኣገዳሲ እዩ። ካብ ኣብ ኢትዮጵያ ዝነበሩ ተቃወምቲ ሓይልታት ናይ ኤርትራ፣ ኣብ ኤርትራ ዝነበሩ ናይ ኢትዮጵያ ተቃወምቲ ሓይልታት ይበዝሑ። ኣብዚኻ ኸ ከተማዕዱ ዘለካ ኸ ማለት እዩ። ብናይ ኤርትራ ንብረት፣ ብናይ ኤርትራ ቁጠባ፣ ብናይ ኤርትራ ኮታስ እንታይ እሞ ክብለካ እየ፣ ሜድያ፣ ወሰን ዘይብሉ ሜድያ፣ ንብረት፣ ኣፅዋር እንዳተኻየዱ ብዛዕባ እዚ ጉዳይ እዚ ሓንቲ መዓልቲ ህዝብና ዝበደሎ በደል ኢሎም ተዛሪቦም ኣይፈልጡን እዮም። ብኣንጻሩ እቲኦም ናይ ቅንጅት ዝበሃሉ ንኤሪትራ ናጽነት፣ እዚ ናይ በዓል ብርሃነ ሻውል ናይ ኤሪትራ ናጽነት ኣይኣምኑሉን እዮም። ባጽዕ ዓሰብ ናህና እዮም እንዳበሉ ኣብ ኤሪትራ ዝቃለሱ፣ ምሽ ዕምባባ ከንብሩ ዝቃለሱ ዝነበሩ እዮም። ስለዚ ካብ ናይ ምጽንናዕ ክትረክብ ዘይከኣል እዩ። እቲ ስርዓት እውን ንኸምኡ ዝዕድም ኣይነበረን ማለት እዩ። ተጋድሎ ሓርነት ሰውራ ባይቶ እዚ ሕቶ እዚ ምስ ተላዕለ ሽማግለ ሰዲዱ ማለት እዩ። እዚ ናይ ብሓቂ እንዳሓደረ ዘኹርዕ ንዓና ጥራሕ ዘይኮነ ንኩሎም ኤሪትራውያን ዘኹርዕ ብጽሖት እዩ ተኻይዱ ማለት እዩ። ከምዚ ዝብለካ ዘለኹ ናይ ትማሊ ምናልባሽ ምስጢር ነይሩ ክኸውን ይኽእል። ናይ ፕሮቶኮል ሓላፊ ንዓዲግራት ኢሉ እዩ ሰዲድዎ ነቲ ንዓና ከብጽሓና ማለት እዩ። ብናቱ ሓላፍነት ግን ነቲ ኣብኡ ዝነበረ ሰራዊት ካብ ዓዲግራት ዛላምበሳ ክበጽሑ ኣለዎም እዚኦም ሰባት እዚ ኢሉ ብናቱ ሓላፍነት ዛላምበሳ ኣብጺሑና ማለት እዩ። እዚ እንታይ እዩ? እቲ ንስኻ ትዛረበሉ ዘለኻ ኤሪትራዊ ሕልና ማለት እዩ። ንሕና ኸኣ ነቶም ስድራ ኢና በጺሕናዮም፣ ነቶም ስድራ ኢና ጽንዓት ሃብኩም ኢልናዮ ደኣ እምበር ንመለስ ዜናዊ ወይ ከኣ ንበዓል ኣስራት ገብሩ ኣይኮናን ጽንዓት ሃብኩም ኢልናዮም ማለት እዩ። እቶም ህዝቢ ኸኣ እዚ ሰሚዖም የሕዋትኩም እኮ ኣብ ኣፍ ደገና ክስውኡ ርኢና ኢና እኮ፣ ንሕና እኮ የሕዋት ኢና። ስለዚ ብነፋሪት ዘይኮነስ በዚ ብዛላምበሳ ሰንዓፈ ከድና ዓድኹም ከድና ነቲ ህዝቢ ጽንዓት ይሃብካ ንብሎ ግዜ ይሃበና እዮም ኢሎምና። ኣብ ዓይደር ኣብቲ ቤት ትምህርቲ ምስቶም ስድራ ዝገበርናዮ ኣብቲ ሰነድ ክትሪኦ ትኽእል ኢኻ። ዝተዛረብዎ ሸኽ ተዛሪቦም፣ ሓደ ቀሺ ተዛሪቦም፣ ሓንቲ ኣደ ተዛሪበን ማለት እዮም። ስለዚ ምስቲ ዝነበረ መሪር እዋን ከም ኤሪትራዊ ኣብቲ ቦታ ናይ ብሓቂ ክትሰግእ ትኽእል ኢኻ ማለት እዩ። ህፃናት ደቆም ማለት እዩ። ኣብ ኤሪትራ ከዓ ከምኡ ህፃናት ደቅና ዝተቐትሉና ማለት እዩ። ግን ዕድል ተረኺብካ ንስኻ ጎተና ፅንዓት ይሃብኩም በል። ዕድል ተረኺብካ ንሰብ ኣፀናንዕ። እታ ግዜ ንዓኻ ምፅንናዕ ምትብባዕ ትመፀካ ኸዓ ኣላ ማለት እዩ። ግን እታ ግዜ እቲኣ ተጠቐመላ ስኻ፣ እቲኣ ፅንዓት ይሃብኩም ትብለላ ግዜ ሲ ተጠቐመላ። ንሕና ሕጂ ሎሚ ኣብ ትግራይ ኣየ ኣንቶኒዮ፣ ደሓን ኣብኡ ርእይቶይ ክበሉ እንዴ ዳሕራይ። ኣነ ግን እንታይ ኣነ ክፈልጥ ደልየ ዘለኹ ግን ኣየ ኣንቶኒዮ ኣብኣ ከለኻ እንዳመለስካ ከለኻ እዚ ሲ ውድባዊ ሓላፍነት ድዩ ዋላ ውልቃዊ ሓላፍነት ማለት ሲ እቲ ውድብ ከምኡ ክትገብሩ ድዩ ልኢኹኩም? ከምኡ ግበሩ፣ እዚ ጌርኩም ኣሳሊጥኩም ምፁ ኢሉስ ብሓላፍነት ደረጃ ድዩ ልኢኹኩም ዋላስ ኣብኡ ምስ ከድኩም ብውልቂ ደረጃ ባዕልኻትኩም ዝሓሰብኩሞ እዩ? ኣነ ንሳ እየ ክፈልጥ ደልየ። ሓደ እንታይ እዩ፣ እንታይ ምስለካ፣ ዝኾነ ምስ ሓንቲ ሃገር ኣብ ኢትዮጵያ ነርና እንዲና። ሕጂ ኣብ ኢትዮጵያ እንዳሃለኻሲ ፍርቂ ኣለኻ ፍርቂ የለኻን ክበሃል ኣይከኣልን እዩ ማለት እዩ። ሕጂ ኣብቲ ከም ኦፊሻል በጻሕቲ ኢና ከይድና ማለት እዩ። ኣብቲ ኤርፖርት ሓለፍቲ እቲኦም ናይ ፕሮቶኮል ሓለፍቲ ተቐቢሎምና፣ ሆቴልና ኩሉ ኣዳልዮምና ማለት እዩ። ስለዚ ጋሻ ኣብታ ዓዲ ክመጽእ ከሎ ከዓኒ ክትገብሮ ዘለካ ሴርሞኒ ኣሎ ማለት እዩ። ፍቶ ኣይትፍቶ ማለት ሲ ናይቲ ዘለኻዮ ሃገር ክትገብሮ ዘለካ ሴርሞኒ ኣሎ ማለት እዩ፣ ኣብ ዝኾነ ሃገር ማለት እዩ። ሕጂ ሓደ ካብቲ ዝነበረ እቲ ናይ ዓይደር ምስ ኤሪትራዊ ጉዳይ ዘራኽብ ዝነበረ ማለት እዩ። እዚኦም ቋዕ ተደብደቡ ኣይትብልን ኢኻ፣ ቆልዑት ስለ ዝነበርና ይርዳኣና እዩ ማለት እዩ። ስለዚ እዚ ናይ ፖለቲካዊ ሕቶ ኣይኮነን። እዚ እቲ ኣብቲ ዓዲ ዘሎ ፕሮቶኮል እዝን እዝን ኢሎም ስለ ዝሃቡና ኣይኮነ፣ ግን እቲ መስርሕ ከምኡ ነይሩ፣ ንሕና ከዓ ክንገብሮ ዘለና ማለት እዩ። ንፅባሕ ንጎ ከዓ ንሕና ክንሓቶ ንደሊ ነገር ስለ ዘሎ። ኣብዚኣ ንህዝቢ ምእንቲ ክትንፀረሉ እያ ኣንቶኒዮ፣ ሕጂ ንህዝቢ ምእንቲ ክትንፀረሉ ኣባኻትኩም ጥራይ ዳ እዛ ኣሰራርሓ እዚኣ ነይራ ዋላስ ካልኦት ከማን ቅድሜኹም ዝኸዱ ዋላ ካብ ካልኦት ሃገራት ዋላ ገለ በፃሕቲ ኮይኖም ዝኸዱ ነዚኣ ገብርዋ እዮም? ንዓኻትኩም ጥራይ ድያ እዛ ነገር እዚኣ ተባሂላትኩም ተዓዲምኩም ስለ ዝኸድኩም? ንሕና እንዲና ወይስ ነቶም ካልኦት፣ ንኣብነት ካብ ቸኮስሎቫኪያ እንተዝመፅእ ሓደ ልኡኽ ሲ በዛ ዓይደር መሕለፍዎ ዶ? በዚኣ ጌርካ እስከ ዕምባባ ገለ ሕቋፋ ኣበርኪትካ ኪድ ምበልዎ ዶ? እዚ ዲፐንድ ናይቶም ኣብኡ ዝኸዱ ሰባት እዩ። ግን እቲ ዓይደር ፕሮቶኮልስ ኣይኮነትን ማለት እያ እዛ ትብላ ዘለካ። ከምኣ እንድሕር ኮይና ኣይኮነን ክነግረካ። ክውድኣልካ ምእንቲ። ንሕና ሲ ከም ልሙድ ኣሰራርሓ እዩ ኣብቲ ቦታ ኢልካ እሞ ንዝኾነ ወፃእተኛ ድዩ ከም ልሙድ ኣሰራርሓ ዋላስ ናባኻትኩም ጥራይ እያ ተተግቢራ? ኣነ ሳዕ ሓንቲ ሳያ። ካልኣይቲ ከዓ እዛ ዝብለካ ዘለኹ ክተነፅረለይ ደል ዘለኹ ኣነ ማለት ብውድብ ደረጃ ዲና ክንሪኦ ዘለና እዚ ጉዳይ እዚ ብውልቀ ሰብ ደረጃ? እስኻን ትኩእ ተስፋይን ከምኡ ጌርኩም፣ ከምኡ እዩ ከዓ ዝስማዕ ኣብ ዝኾነ ቦታታት ናታትኩም ሽም እዩ ዝስማዕ ኩሉ ግዜ። ግን እስኻትኩም ዲኹም ከም ውልቀ ሰባት ነዚ ጉዳይ እዚ ከምዚ ሕጂ እስኻ ትዛረበና ዘለኻ ተብሉ ዘለኩም ዋላስ ውድብኩም እውን ነዚ ጉዳይ እዚ ብግቡእ ተቐቢልዎስ ኣፅዲቕዎ እዩ? ብውሳኔ ደረጃ ገይሩ ድልኢኹኩም እያ ክብለካ ደልየ። ያ። የቐንየለይ። ሕጂ እቲ ቤት ትምህርቲ ዓይደር ሚዝዮም እዩ ዘሎ፣ ቤት ትምህርቲ ኣይኮነን። ሕጂ ካልኦት በፃሕቲ ዕምባባ ኣቐሚጦም ድዮም ኣየቐመጡን ኣይረኣኽዎምን ኣነ። ግን እቲ ቤት ትምህርቲ ሕጂ ከም ሚዝዩም እዩ፣ ትምህርቲ ዝመሃሮ ቆልዑ ሳብኡ የለውን ማለት እዩ። ተረዳዲና ዶ እዚኣ? ካልኣይ እቶም ኣብቲ ዓዲ ዝበፅሑ ብዛዕባ እዚ ናይ ፖለቲካ ሕቶ ዘልዕሉ NGO ኣብቲ ቦታ ከይረኣይዎም ከም ዘይሓልፉ ይፈልጥ እየ። ዕምባባ የቕምጡ ድዮም ኣየቕምጡን ኣነ ዝረኣኽዎ ዝፈልጦ ነገር እውን የብለይን ማለት እዩ። እቲ ነገር ግን እቶም ኣብኡ ዝበፃሕና ኤሪትራውያን ንፅቡቕ መንፈስ፣ ንናይ ሰላም፣ ናይ ምትሕግጋዝ፣ ናይ ክልተኣዊ ርክብ ናይ ምግባር እዩ። እቲ ካብቲ ህዝቢ ዝረኸብናዮ ሪስፖንስ ከዓ ከም ትግራዎት ዘይኮኑስኒ ከምቲ ንስኻ ኣብቲ ሕጂ ሜድያ እንድሕር ገንፂልካ ክትሰምዖ ትኹን ኮንካ ማለት እዩ፣ Eritrean Mission to መቐለ ዝብል ወይ ትግራይ ዝብል እንድሕር ሰርች ጌርካ ኣብ ዩቲዩብ ክትረኽቦ ትኽእል ማለት እዩ። ስለዚ ንሕና ንትግራይ ክንከይድ ከለና ሓደ ህዝቢ ኢና፣ ክልተ ህዝቢ ኮናን ኣይበልናን ማለት እዩ። ሓላፍነትና ተረክብዎ ንሕና ኣይበልናን ማለት እዩ። ንሕና ነቶም ሕዙናት ስድራ ቤት ኢና ከነፃናንዕ ፈቲንና ማለት እዩ። እቲ ዝተገብረ ብፍላጥ ድዩ ብዘይፍላጥ፣ ብጌጋ ድዩ፣ ኣብ ልዕሊ ህፃናት ኣብቲ ኲናት ዝኾነ ይኹን ግደ ዘይነበሮም ተፈፂሙ ዘሎ ጌጋ ክንብል፣ ብዛዕባ እቲ ፖለቲካን ዝምልከት ካልእ ጉዳይ ማለት እዩ። ስለዚ እቲ ዝተገብረ ታሪክ እዩ። ብሓቂ ከዓ ኣብ ዝመፅእ ግዜ ከዓ ኤሪትራዊ ዝኾርዓሉ ደኣ እምበር ዝሓዝነሉ ኮይኑ ኣይስምዓንን። ግደፍ ዕምባባ ሲ፣ ዕምባባ ቆፅሊ ማለት እዩ። ሎሚ ኣብ ዝተፈላለየ መዓስከራት ኤሪትራውያን ዝርከብዎ ዘለዉ ሃገር እዩ ማለት እዩ። እዚኻ ኮምፔር ክትገብር ዘለካ። ኣንቶኒዮ ዕምባባ ኣውዲቑ ዋላ ትኩእ ተስፋይ ዘይኮነስኒ፣ ሎሚ ኣብ ትግራይ ብህይወቶም መንእሰያት ኤሪትራውያን፣ ህፃናት ኤሪትራውያን ደቂ ኣንስትዮ ተዛሕዚሐን ዝርከባሉ ዘለዋ ዕምባባኻ ዶ ይኾና ንሳተን? ግዲ እንዲ ኣነ ነተን ኣቆልዑት ክወስደን ማለት እዩ። ኣያ ኣንቶኒዮ፣ ኣያ ኣንቶኒዮ፣ ስለዚ እቲ ናይ ፖለቲካ ክስታይ እዩ፣ ፖለቲካል ደሲዥን እንዲኹም ወሲድኩም ዘለኹም ሕጂ። እቲ ሂማኒቲ ሓደ ነገር እዩ፣ ፖለቲካል ደሲዥን ከዓ ሓደ ነገር እዩ። ሕጂ ኣነ ዝደሊ ዘለኹ ሲ እዛ ፖለቲካል ደሲዥን እዚኣ ሲ ብኣኻትኩም ድያ ከም ውልቀ ሰባት ተወሲዳ ዋላስ በቲ ፓርቲ ናትኩም፣ በቲ ውድብ ናትኩም? ሕጂ እንታይ መስለካ ጎተና፣ ጎተና እንታይ መስለካ? ሕጂ ኣብ ሓደ ነገር ክንመፅእ ሲ ጉጉይ እንድሕር ትብል ኮንካ ኣነ ክምጉተካ ማለት እዩ እምበር ናይ ፖለቲካ ጉጉዩ ገለ ኣብታ ርእይቶይ ክትሰምዓ እንድሕር ዳሕራይ ክትፀንሕ ክኢልካ ኣብ ርእይቶይ ክትሰምዓ ኢኻ። ኣነ ግን እንታይ ድብለካ ዘለኹ ሕጂ መስለካ? ኩሉ ግዜ ሕጋዊ ዘራርባ እንዲና ክንዛረብ እቲ ነገር እሞ ኣነ ክነግረካ፣ ሰውራዊ ባይቶ እንድሕር ወኪልካ ኣነፂረ፣ ኣነፂረ ክነግረካ። ባይቶ እንድሕር ወኪልካ ከድካ ሲ ፖለቲካዊ ውሳኔ ድዩ ዝኸውን ዘሎ? ፖለቲካዊ ውሳኔ ኣይኮነን። ፖለቲካዊ ውሳኔ ኣይኮነን። ፖለቲካዊ ውሳኔ እንድሕር ደይኮነ ውድብ ኣይኮነን ኣፅዲቕዎ፣ ንስኻትኩም ባዕልኻትኩም ኢኹም። ኣይኮነን። ባዕልና እውን ኣይኮንናን ማለት እዩ። እዚ ናይ ኣድሆ ሽማግለ ማለት ሲ ሓሳብ ቀሪቡ ማለት እዩ። ምድላዋት ነይሩ ማለት እዩ። ናይ ሰላም መስርሕ ብኡ ዝተበገሰ እዩ ማለት እዩ። እቲ ውድብ ግን ብቐንዱ ኣብ ኢትዮጵያ እንዲ ነይሩ፣ ኣቐዲሙ ክንደይ ጽዒሩሉ ክንደይ ደኺሙሉ እዩ ማለት እዩ። እዚ ግን ሕጂ ንሕና ካብ ወፃኢ ዝመፀና ምእንቲ ናይ ሰላም ኢልና ኢና ከይድና ማለት እዩ። ግን ኣባላት ናይቲ ውድብ ኢና። ግን እቲ ውድብ ዘበገሶ ዝሓንፀፆ ብጉባኤ ዘፅደቆ ነገር ከም ዘይኮነ ግን ከረጋግፀልካ ደሊ። ማይክ ፍሪ። ኦኬ፣ ታንክ ዩ። ፒስ ኣለኻ ዶ? ፒስ፣ ፒስ ፎር ኤቭሪዋን። ሓንቲ ክወስኻ ዝደሊ እዚኣ ኣላ። ንዝኸይድ ዝፀንሐ እዚ ናይ ይኣክል ንገዛእ ርእሱ ኣካል ናይዚ ሕቶ እዩ። እዚ ናይቲ ጂኦፖለቲካ ኣብቲ ከባቢና ዘሎ፣ እዚ ናይ ይኣክል ንህዝቢ ኤርትራ ሽግሩ ንምፍታሕ ተበጊሱሉ ዘሎ ሓደ እዚ እዩ ማለት እዩ። ልክዕ እዩ። ሕጂ ከምዚ ጎተና ክብሎ ዝፀንሐ ብናይ ዕምባባ ምንባርን ዘይምንባርን ናይቲ ሰልፊ ድዩ ወይ ናይ ውልቀ ሰባት ተበግሶ እዩ ኢሉ ማለት እዩ። ኣነ ብንፁር ብውልቀ ሰባት ዝተበገሰ እዩ፣ ግን መሰነይታ ኣባላት ናይቲ ውድብ ዝነበረ እዩ። እዚ ማለትሲ ብንፁር ክፍለጥ ዘለዎ ማለት እዩ። ኣብ ጉባኤ ከምዚ ንግበር ኣይኮ፣ ግን እቲ ዘጋጠመ ኩነታት ከዓ ንታሪኻዊ ተረኽቦ ናይ ህዝቢ ኤርትራ ዘሐጉስ ዳ እምበር ዘሕዝን ኣይኮነን። ሎሚ ኣብ ትግራይ ዘለዉ መንእሰያት ኤርትራ ይሕዋትኩም ኣብዚ ዕምባባ ኣንቢሮም ክብሎም ናይ ሰላምን ናይ ሕወትን ናይ ሕውነትን ፍቕርን ዝዕድም ዳ እምበር ንጽልኢ ዝዕድም ኣይኮነን። ተስፋ ገብር ከዓ እቶም ብድሕሪ ሕጂ ኣብ ኤርትራ ዝኸዱ ትግራዎት እውን ናይዚ ኣብነት ክኾኑ፣ እቶም ቀዳሞት ደምሒት ይኹኑ ምስ ህግደፍ ተሓባቢሮም ህዝቢ ዝውድኡ ዝነበሩ ዳ እምበር ንህዝቢ ድሕነትን ንሰላምን ከም ዘይኮኑ ማለት እዩ። ግን ኣንተወይ ኣብቲ መጀመርያ ናይቲ ክንኣቱ ከለና ይኣክል ኣብ ውሽጡ ሒዝዎ ዘሎ ዓብዪ ወይ ኣብ ውሽጡ ሓቂፍዎ ዘሎ ዓብዪ ኤሪትራዊ ጉዳይ ሓደ ናይቲ ጂኦ ፖለቲካዊ፣ ኢኮኖሚያዊ፣ ምስ ኢትዮጵያ ከዓ ኣብ ዝተፈላለየ ዝምድናታት ክኸይድ ናይዚ ጉዳይ እዚ መቐፀልታ እዩ ማለት እዩ። እንታይ ኻ ጌርካ ስኻ? እንታይ ኻ ተዛቢርካ? እንታይ ኻ ሕድገት ጌርካ ስኻ? እንታይ ኻ ንሰላም ፃዕሪ ኣካይድካ ዝብል ወዘተ እውን ናይ ሎሚ እኳ እንተዘይኮነ እቲ ተደማሚሩ ንዓና ክመፀና ዝኽእል ናይ መፃኢ ሕቶ ስለ ዝኾነ እቲ ናይ ይኣክል ሓቂፍዎ ዘሎ ዓብዪ ኣገዳሲ ጉዳይ እዩ። ይኣክል ከዓ በዚ ተላዒሉ። ገሊአን ገንዘብ ዘለወን ሃገራት መፅአን ወደብ ዓሰብ ገዚአንኦ፣ ገሊአን እውን ኣብ መንገዲ ነይረን ባፅዕ ክገዝኦ፣ ድሓር እውን ገሊአን እኮ ነቲ ህዝብና ክገዝኦ እየን፣ ገዚአንኦ እየን ከዓ። ኣብ ስደት ዘሎ ህዝብና ብውሕዱ ብምግማት ተገዚኡ መሰል ዘይብሉ ዝነብር ህዝቢ። ኣንቶኒዮ፣ ይስማዕ ኣለኹ። ኣብዛ ቁሩብ ቅር ዝበልሀኒ ዘረባ ኣላ እሞ፣ እዚ ይኣክል ሲ ናይዚ ጉዳይ እዚ ኢልካ እሞኒ፣ ይኣክል ምትእትታው ናይ ጎረቤት ኣለዎ ማለትካ ድዩ? ኣይኮነን። ምትእትታው ናይ ጎረቤት ዘይኮነ፣ ነቲ እቲ ይኣክል ክንብል ከለና ስኒ፣ እቲ ውሽጣውን ግዳማውን ንኤሪትራ ከቢብዋ ዘሎ ሓደጋ፣ ሓንቲ ነፃ፣ ልዕላውነታ ዝተፈልጠ ሃገር፣ መንግስቲ ዘለዋ፣ ብሕጊ ዝምእዘዝ ንጹር ናይ ወፃኢ ፖሊሲ ዘለዎ፣ ግዳይ ዝኾነ ህዝቢ ዘለዓሎ ሕቶ እየ ዝብል ዘለኹ። ስለዚ እቲ ብቐጥታ ምስ ህግደፍ ዝተኣሳሰረ ምጭፍላቕን ዲክታተርነት ጥራሕ ዘይኮነ፣ እቲ ናይ ይኣክል ፃውዒት እውን ካልእ ቀፀላ ዘለዎ ናይ ዲፕሎማስያዊ ጉዳይ፣ ናይ ክልተኣዊ ውዕላት፣ ናይ ክልተኣዊ ስምዕ ዝምድና፣ ነባሪ ሰላም ዝእምት እየ ዝብል ዘለኹ። ስለዚ ነዚ ዝተላዕለ ሕቶ እውን ናይቲ ጎራብትና ክንዛረብ ከለና፣ ኣብ ደቂቕ ነገር ክንኣቱ ከለና እውን፣ እዚ ናይ ሰላም መስርሕ ክንቅፅል ከለና ሲ ኣብ ፀቢብ፣ ኣብ ምስ ህግደፍ ጥራሕ ዝተኣሳሰረ ሕቶ ማለት ኣይኮነን እየ ዝብል ዘለኹ ማለት እዩ። እንድሕር ብሰፊሑ ክንሪኦ ኮይና ጉዳይ ኤርትራ እምበር ኣእታውነት ወይ ከዓ ካልእ ክስታይ ኣሎ ማለት ኣይኮንኩን። ወዲአ ኣለኹ። ቴንክ ዩ። ኦኬ፣ ታንክ ዩ። እድሪስ ባጎኒ ነርካ፣ ማይክ ኣውዲቓትካ ድያ ኮምፒውተር? ኣይ ዶንት ኖው። እድሪስ ባጎኒ ትደልያ ዲኻ ማይክ? ሬድ ኦፍ ገይረልካ ነይራ ኣንተ ወይኑ። እድሪስ ባጎኒ ትሰምዓኒ እንተለኻ ምልክት ዶ ምሃብካኒ ወይሲ ክቕፅል ናብ ኣቦና ጋሽ ሰቲት? ኣቦና መንደኽለ ነይሩ፣ እወ፣ መንደኽለ ነይሩ፣ ፒስ ከማን ነይርዎ። ሶሪ። ታንክ ዩ ትሕግዙኒ ዘለኹም። ፒስ ፎር ኤቭሪዋን እውን ነይሩ። ካብ ሪጋ ግን ትወርዱ ኣለኹም ገሊኹም። ፒስ ኣለኻ? ጎ ኦን ፒስ። ኦኬ፣ ቴንክ ዩ። ስማዕ ኣለኹ ዶ? ስማዕ እንድሕር ኣለኹ። ኦኬ፣ ቴንክ ዩ፣ ቴንክ ዩ። ኣነ ናተይ ሕቶ፣ መጀመርያ ነዚ ክተቕርቦ ዝፀናሕካ እኒ ሓደ ብዱል ምፅንናዕ ቅቡል እዩ ዝበልካዮ ቅቡል እዩ። ብዘይገድስ በቲ ውድብ ዲኹም ተማእኺልኩም ብውልቅኹም ዲኹም ንሓደ ነቲ ኲናት ጌጋ እዩ፣ ኣብ ልዕሊ ንፁሃት ቆልዑ ሓደጋ ወሪዱ ንዝበልካዮ ምፅንናዕ ቅቡል እዩ። ንዓኻትኩም ከም ውድብ ዝገልፀኩም፣ እስኻትኩም on behalf of ኤርትራ እንታይ ዓይነት ውሽጣዊ ስምምዕ ትገብሩ ምስቲ ኣብኡ ዘሎ ስርዓት፣ ኣብኡ ክንዘራረብ ንኽእል ማለት እዩ። እዚ ካብኡ ሓሊፈ ግን ናተይ ሕቶ እንታይ እዩ፣ ኣብ ሕጋዊ መልክዕ ናትካ መረዳእታ ቁሩብ ይደሊ ኣለኹ ማለት እዩ። ብዛዕባ ኣብ ሕጂ እውን ኣብ ይኣክል እየ ክምለሰካ። ኣብ ይኣክል፣ እንታይ ዓንተ ወይ ስኻ እውን ትገልፆ ነበርካ፣ ከካብ ካተምኡ ሰባት ተወኪሎም መፂኦም ተባሂሉ፣ ከካብ ከባቢኡ ካብ ዝተፈላለያ ከተማታት ሰባት ተመሪፆም መፂኦም። እዞም ዝተመረፁ ሰባት ብሓንሳብ ኮፍ ኢሎም ብዛዕባ ዝቕፅል መስርሕ ተዛትዮም እንታይ ዓይነት ናይ ኣመራርፃ ኣገባብ ክህሉ ይኽእል ኣለዎ ተባሂሉ ንድምፂ ወሪዱ ኩላቶም እቶም ተወከልቲ ዝበሃሉ ሰባት ድምፆም ሂቦም፣ ዝደገፍዎ ደጊፎም፣ ድምፂ ተዓቅቦ ዝገበሩ ዘይደገፍዎ፣ ኩሉ እቲ ድምፂ ግን ብድምፂ ሓሊፉ። ሓደ ብድምፂ ዝሓለፈ ነገር እስኻ ምስ ዘይትፈትዎ ወይ ምስ ዘይትቕበሎ ኣይቅበሎን እየ ክትብል ሕጋውነት ኣለዎ ድዩ? ሓደ። ካልኣይ፣ እቲ ዝተገብረ ኣከያይዳ እንድሕር ደኣኒ ካብ ከተማታት ሰባት ተወኪሎም መፂኦም እሞ ከዓኒ ብሓንሳብ ዘትዮም ናብ ምርጫ እንድሕር ደኣ ኣስጊሮሞ እሞ ብምርጫ እንድሕር ደኣ ከይዶም እዞም ሰባት ምርጫ ንኽካየዱ ማንዴት የብሎምን ድዩ? ሕጂ ኣብ ሕጋዊ መዳይ ይዛረበካ ዘለኹ። ማንዴት የብሎምን ድዩ? ቅርፂ ከትሕዙ፣ ውሳኔ ክሕልፉ፣ ብሓንሳብ ኮይኖም ምርጫ ክመርፁ እቶም ወከልቲ እቲ ህዝቢ ሓላፍነት ኣይሃቦምን ድዩ? ናይዚ እንተ ተብርሃለይ ሓደ ጉዳይ ማለት እዩ። ካልኣይ ኣብቲ ናይ ሚድያ ዝበልካዮ ጉዳይ ማለት እዩ። ኣብ ናይ ሚድያ፣ ኣብ ሓደ ነፃ ፍትሓዊ ሕጋዊ ዝኾነ ሃገር ኮይንካ እተካይዶ ሚድያ ብመሰረት ሕጊ ናይ ፕሬስ ናይቲ ሃገር ተማእዚዙ ንክኸይድ ሕጋዊ ግዴታ ይህልዎ ማለት እዩ። ኣብዚ ንሕና እነካይዶ ዘለና ሚድያ ስፔሻሊ ኣብ ደንበ ተቃውሞ እቲ ሚዛን ዝኸውን ሞር ኦር ለስ ናይ ሕጋዊ ወይ ናይ ሕልናዊ፣ ካብ ሕጋውነቱ ናይ ሕልናዊ ሚዛን ዝሓዘ ይኸውን። ብርግፅ ኣብቲ ዘለኻዮ ዝተፈላለያ ሃገራት ነናይቲ ዝተፈላለያ ሃገራት ሕጊ ተቐይርካ እኳ ክትከይድ ይግባኣካ እንተኾነ ከም ሓደ ደላይ ፍትሒ ኤርትራዊ ግን ነቲ ቃልሲ የርብሕ ድዩ ኣየርብሕን እትብሎ፣ ሚዛናዊ ድዩ ሚዛናዊ ኣይኮነን እትብሎ፣ እንተተዛረብናሉ ኸ የርብሓና ዶ ይጉድኣና ድዩ እትብሎ ሞር ኣብ ሕልናዊ ሚዛን፣ ኣብ ሕልናዊ ፍርዲ ዝተመርኮሰ ሚድያ ኢና ነካይድ ወይ ከዓ ክነካይድ ዝግባኣና ዝብል እምንቶ ኣለኒ። ሕጂ ሓደ ሚድያ ነፃ ስለ ዝኾነ እሞ እቲ ዘለኻዮ ባይታ፣ ባይታ ናይ ተቃውሞ ደንበ ኣብ ዝኾነሉ እዋን ኩሉ ኣጀንዳታት ኣምፂኻ ዝርዝርግን ዝብትንን ብሓንሳብ ክተእንግድ ፍትሓዊ ድዩ? ሕጋዊ ናይ ሕልናዊ ሚዛን ኣለዎ ዶ ኢልካ ትኣምን? የቐንየለይ። Thank you. ብመጀመርታ ኣብቲ ብዛዕባ እቲ ምሉእ ምሸት ብዛዕባ ሰሜን ኣሜሪካ እንዲ እቲ ጉዳይ ኮይኑ፣ ናብኡ ገፁ ደዘንብል ኣሎ ማለት እዩ። ሕጂ ንኣብነት፣ ኣብ ዓዲ እንግሊዝ ዝተገብረ መጀመርያ ኣኼባ ህዝቢ ተኣኪቡ ማለት እዩ። ኣብ ሽወደን እውን ከምኡ ህዝቢ ተኣኪቡ ማለት እዩ። ህዝቢ ምስ ተኣከበ ኣብ ምንታይ ስምምዕ ተበፂሑ? በቦታኹም ተመለሱ እሞ በብቦታኹም እቶም ቅድሚ ሕጂ ዝበፃሕናኩም ፅቡቕ፣ እቶም ዘይበፃሕናኩም ከዓ መፂና መግለፂ ክንህበኩም ኢና። ስለዚ ወከልትኹም ትሰደዱ ብዝበሃል ኣገባብ ተሰሪዑ ማለት እዩ። ኣብ ዓዲ እንግሊዝ ከምዚ ሕጂ ዘለኒ ሓበሬታ ካብቲ ዝነበረ ናይ መጀመርያ ናይ ይኣክል ኣኼባ ናብ ነቲ ከተምኦም ተመሊሶም በቲ ማሕበረኮም ንዖም ዝውክሎም ሰዲዶም ሕጂ ማሕበር ኣቑሞም ኣለዉ ማለት እዩ። ናይቲ ኮሚኒቲ ናይቲ ማሕበረ ኮማት ሓድነታዊ መሪሕነት ኣቑሞም ኣለዉ ማለት እዩ። ኣብ ኣሜሪካ እውን ከምቲ ኣቐዲመ ዝገለፅክዎ ብመጀመርያ ካብ ገዛ እዩ ተበጊሱ፣ ካብ ኮሚኒቲ ኣይኮነን፣ ካብ ነፍሲ ወከፍ ገዛ እዩ። ስለዚ ነዚ ኣብ ነፍሲ ወከፍ ናይ ይኣክል ዝተባህለ ርእይቶን ሓሳብን ከመይ ጌርና ንጥርንፎ እዩ ተባሂሉ ማለት እዩ። ሕጂ ካብ ኣማኑኤል ዳዋ ናብ ነፍሲ ወከፍ ስድራ ቤት ገዛ፣ ካብ ነፍሲ ወከፍ ስድራ ቤት ገዛ ከዓ ናብቲኦም ኣብ ኣሜሪካ 33 ስቴት ዘለዉ ኮሚኒቲ እዚ ጉዳይ እዚ እንታይ ንግበረሉ ተባሂሉ ዝተዘርበ ጉዳይ ማለት እዩ። እዚ መስርሕ እዚ ኩልና ብዘለና ግዜን ዓቕምን እንታይ ስራሕ ተሰሪሑ ግምታት ክንወስድ ንኽእል ኢና። ሙሉእ ብሙሉእ ዲሞክራሲያዊ ነይሩ ዶ፣ ኩሎም ተሳቲፎም ዶ ዝብል ኣብ ሕቶ ክቐርብ ናይ ግድን እዩ ማለት እዩ። ግን ብሕጋዊ መዳይ ክንሪኦ ከለና እቶም ኣብቲ ከተማ ብቴሌፎን ይኹን ብፌስቡክ ይኹን መሰንጀር ዝበፅሖም ፀዋዒት ዝተሳተፉን ዘይተሳተፉን ኣለዉ ማለት እዩ። ገገሊኦም ኣብዚ ደረጃ እዚ ዕብየት ክበፅሕ ትፅቢት ዘይነበሮም ክህልዉ ይኽእሉ ማለት እዮም። ገገሊኦም ከዓኒ ድሓን ንቃለስ እሞ ኣብ ዝበፅሐ ይበፅሕ ዝብል እውን ሓሳብ ዝነበሮም ክህልዉ ይኽእሉ ነይሮም ይብል ግምት ናት እዩ። ከይዱ ከይዱ ግን ነፍሲ ወከፍ ስቴት ናብቲ ኣብ ዲሲ ዝግበር ዋዕላ ካብቶም ዘይተመርፁ ከማን 15 ሽማግለ ዓብዪ ስራሓት ድኻም ዘካየዱ ሞሳን ምስጋናን ዝግብኦም ሰባት ኣኪቦሞም ማለት እዩ። ምስ ተኣከቡ ከዓ ከምቲ ዝስሞ ንኣብነት ቲቪ ሰነድ ብሓገዝ ናይ ሓው ዳዊት ሰሎሞን ዝተፈላለየ ካብቲ ሰላማዊ ሰልፊ ኣኼባ ናይ ህዝቢ ዋላ ነቶም ምሩፃት ከመይ ገይሮም ኣገባብ ወይ ከዓ እቲ ሴርሞኒ ናይ ኣቀባብላ ገይሮምሎም ከማን ብሓቂ ሓጎስ ዝዓሰሎ ምንባሩ እዩ ዘረዳእካ ማለት እዩ። ኣብዚ ጨብጨብታን ሓጎስን ግን ጌጋ ኣይነበረን ማለት ኣይኮንኩን። ግን እቲ ኣገባብ ዝወሰዶ ግዜን ኣብ ህዝቢ ኤርትራ ዘርኣዮ ማዕርግን ክብርን ከዓ በቲ ሓደ ሸነኽ ምስ ንሪኦ ማለት እዩ። ስለዚ ኣብ ሕጋዊ መዳይ ናብቲአን ነፍሲ ወከፍ ስቴት ኢና ክንምለስ ዘለና ማለት እዩ። እቲ ሕጋዊ መዳይ ንዓተን ስለ ዝምልከተን ኣነ ብቐጥታ እዚ ክትገብራ ክገብራ ነይርወን ኣይብልን ማለት እዩ። ግን ብሓፈሻዊ ናይቲ ተበግሶ ይኣክል ሕጋዊ መዳይ እዚ ርትዓዊ እዩ፣ ክንሕግዞ፣ ኣብ ገጊኡ ክንተሓባበሮ፣ ክንነቕፎ እንዳበልኩ እየ ነዚ ርእይቶ እዚ ኣሰንየ ዘቕርቦ ዘለኹ ማለት እዩ። ስለዚ ኣብቲ ናይ ዓንተይ ሕቶ ተመሊስና ማለት እዩ። ሕጋዊ መዳይ ነይርዎ ድዩ? ንሳቶም እቶም ካብ 33 ስቴት ናይ ኣሜሪካ ተመሪፆም ዝመፁ ኣኼባ ገይሮም እዮም። ካብ ህዝቢ ተኸዊሎም ምስቲ ኩሉ ናይ ሰላማዊ ሰልፊ ድኻሞም ኣብ ዕፁው ገዛ ተዛሪቦም፣ ርእይቶ ሂቦም፣ ተረዳዲኦም ማለት እዩ። ኣብኡ ዓብላሊ ድምፂ ክህሉ ናይ ግድን እዩ፣ ነቲ ውሳኔ ክብፃሕ ማለት እዩ። ብዲሞክራሲያዊ ኣገባብ ነይሩ ክኸውን ከዓ ተስፋ ይገብር። ከምኡ እዩ። ከምቲ ዘለና ሓበሬታ። ካልእ ጉድለታት ነይርዎ ድዩ ኣብኡ ብደቂቕ ዝፈልጦ ነገር የብለይን ማለት እዩ። ስለዚ ነቶም ንነቕፎም ዘለና ነገር ከነለልዮም ክንእል እዚኦም እዮም ኣይደንቲፋይ ጌርና ነቶም ጌጋታት ክንነቕፎም ብሕውነታዊ ብናይ ምሕዝነታዊ ኣገባብ ቃልሲ ምእንቲ እዚ ህዝቢ ከዓ ምእንቲ ዘለዓልናዮ ዕላማ ክዕረ ዝግብኦ ነገር እዮ ይብል ማለት እዩ። ካልእ ኣብቲ ናይ ሜድያ ሕጋዊ ድዩ ሕልናዊ ዝብል ክልተ ሕቶ ኣልዒልካ ማለት እዩ። እወ መብዛሕትኡ ብሕልና እዩ እቲ ዝካየድ። ናይ ኤሪትራዊ ሕልና ኣሎ፣ ኣንጻር ምልካዊ ስርዓት ሕልና ኣሎ። ኣብ መንጎ ግን ሓደ ሓደ ግዜ ሞራል ዘይብሉ ከምቲ ኣነ ዝብሎ ሕጂ ሬክላም ሞራላዊ ኣይኮነን፣ ምስቲ ቃልሲ ዝሳነ ኣይኮነን፣ ምስቲ ዝኸይድ ዘሎ ግፍዒ ዝሳነ ኣይኮነን። ገገሊኡ ሬክላም ትርእይዎ ኢኹም፣ ምስ ባህልና ዘይከይድ እውን እዩ ማለት እዩ። ዋላ እውን ከም ተራ ሬክላም ከማን ዘይንቅበሎ ሬክላም እዩ ማለት እዩ። ስለዚ ናይ ብሓቂ ነቲ ንሰምዖ ሜድያ ከማን ክንሰምዖ ኣይኽእለናን ማለት እዩ። ሓደ እቲ ዝወሃበና ሓበሬታ እንዳተቋረፀ እንዳስገርና ገለመለ ክንሪኦ ዘይንድል ስእሊ እንዳስገርና ኢና ክስታይ ንገብር። ስለዚ ኣነ ከምዚ ዝበሃል ቃልሲ ኣይፈልጥን እየ። ሓቂ እዩ፣ ሜድያ ብዙሕ ሓገዝ ዘድልዮ እዩ ማለት እዩ። ብዙሕ ምትሕብባር ዘድልዮ እዩ። እዚ ሕቶ ዘድልዮ ጉዳይ ኣይኮነን። ክንሕግዞ ዘለና ሜድያ እዩ። ግን በዚ ከምዚ ዓይነት ክንከይድ የብልናን ማለት እዩ። ኣብ ከምዚ ነገር ክንመራሳሕ የብልናን ማለት እዩ። ሓንተወይ እውን ቅድም ኢለ ብዛዕባ እዛ ናይ ሜድያ ንዝምልከት ስዋኣትና ኣምፂና፣ ቃልስና ኣምፂና፣ ምእንቲ ቃልስና ተፈላጥነት ክረክብ ዝገበርናዮ ረሳሕ ሬክላም የለን ወይ ዝኾነ ንሕና ዘይንውንኖ ሬክላም ጌርና ከይድና ኣይንፈልጥን ኢና። ሬክላም ንገብር ተኮይንና ምስ NGO ንገብር፣ ስእሊ ናይ ዝጠመዩ፣ ናይ ዝተወግኡ፣ ናይ ዝተሰደዱ ንገብር፣ ነቲ ህዝቢ መፍለጢ ማለት እዩ። ምናልባሽ ከም ሬክላም ድሕር ተሓሲቡ ማለት እዩ። እዚ ግን ናይ ግዳማዊ ሬክላም፣ ንሕና ዘይንውንኖ ዘይንቋፃፀሮ ሬክላም ጌርና ግን ምእንቲ ፍትሒ ንቃለስ ኣለና ክንብል፣ ነዚኦም ኩሎም ናይ ሬክላም ዝገብሩ ማለት እዩ። ድሓር ዝረኽብዎ ገንዘብ ከማን ብዙሕ ኣይኮነን ከም ናተይ ተመክሮ። ኣዝዩ ባዕሎም ክረኽብዎ ዝኽእሉ ገንዘብ እዩ ማለት እዩ። ግን ከምኡ ንኸይተርፍ ከምቲ ብወረ ብደገ ዝሰምዕዎ ክንድዚ ሰብ እንድሕር ኢልካ ክንድዚ ገንዘብ ትረክብ፣ ከምኡ ኣይኮነን። ከምኡ ኣይኮነን። ድሕር ከምኡ ነይሩ ተትኸውን እዛ 10 ዓመት ብሬክላም ዝገበርዎ ሲ ንህዝቢ ምሕታት ከማን ኣይመድለየምን ማለት እዩ። ስለዚ ሬክላም ኣብ ሜድያ ብፍላይ ንቃልሲ ክብሪ ህዝቢ ኤሪትራ ንዝምልከት ክትርእይዎ ከማን የብልኩምን። ከም ናተይ ኣነ ይርእን እየ። ሬክላም ድሕር ኣለዎ ነጥቢ ነጥቢ ርአ ብጫ ኣይርእዮን እየ። ስለዚ ምስ ሕልና ምስ ቃልስና ምስ ዝኸይድ ከማን ኣይኮነን። ንሕና ንኽእል ኢና፣ ብዓቕምታትና ክንገብር ንኽእል ኢና። ምስቲ ንዛመዶ ምስቲ ብቐረባና ዘሎ ናይ ሜድያ ከምኡ እዩ። እዚ ንሜድያ ንምንኣስ ንምትሓት ኣይኮነን፣ ግን ናይ ሞራል ጉዳይ እዩ፣ ናይ ዕላማ ጉዳይ ማለት እዩ። ኣብ ዝኾነ ዌብሳይት ናይ ተቃወምቲ ኸ ርኣዩ፣ ሬክላም ዝኣቱ የለን። ተጎርባ ርኣዩ፣ መስከረም ርኣዩ፣ ዓዋተ ርኣዩ፣ ንሓርነት ርኣዩ፣ ናይ EPDP ርኣዩ፣ ናይ ግንባር ድሕነት ርኣዩ፣ ሬክላም የብሎም። ሰሙን ግዜኦምን ጉልበቶምን እዮም ዘጥፍኡ ዘለዉ ማለት እዩ። ዝኾነ ሜድያ ናይ ኤሪትራዊ ማለት እዩ፣ ናይ ዓፋር ርኣዩ፣ ናይ ኩናማ ርኣዩ፣ የለን። እዚ ሜድያ እንታይ እዩ? ብፅሑፍ ቀርብ፣ ብስእሊ ቀርብ፣ ብድምፂ ቀርብ፣ ዝተፈላለየ ማለት እዩ። ስለዚ እዚ እቲ ነገር። ስለዚ ንሕና ናይ ሞራል ናይ ህዝቢ ኤሪትራ ክብርታት ሓሊና ክንከይድ ዘለና ኮይኑ ይስምዓኒ። እቲ ካብ ሜድያ ዝረኽብዎ ከዓኒ ብኣገባብን ስርዓትን ቅኑዕ ሓበሬታ እንድሕር ኣመሓላሊፎም ከማን ንሕና ክንሽፍኖ ንኽእል እዩ። ምክንያቱ ፅቡቕ ወረ ተመፅዩ፣ ዝድገም ዘረባ እንድሕር መፂኡ ንሕና ናይቲ ሓንሳብ ንኸፍሎ ደይኮናስ ብዓፀፋ ክንከፍል ከም ንኽእል ኤሪትራውያን ይፈልጥ እየ። ንህዝቦምን ሃገሮምን ኣሕሊፎም ከም ዘይህቡ ይፈልጥ እየ። ስለዚ እዚ ናይ ሜዳ ከምዚ ዘሎ ብከምዚ ክገልፆ ይደሊ። ቅድሚ ሕጂ እውን ተዛሪበሉ፣ ሕጂ ይዛረበሉ፣ ድሕሪ ሕጂ እውን ንክብርታት ህዝቢ ኤርትራ፣ ብፍላይ ኣብ ዜና ንዝመሓላለፍ፣ ባዮንድ እቲ ዘቕርቦ ሓቂ ድዩ ሓሶት ከማን እቲ ተወሲኾስ ናይ ብሓቂ ንናህና፣ ናይ ካብ ሊብያ እንዳሰገሩ ኣብ ባሕሪ ጥሒሎም ኢሎም ብሬክላም ድሕር እንታይ ኮይኑ ይስምዓኩም ንዓኹም? ኣብ ሊብያ ከምዚ ኢሎም ይሳቀዩ ብሬክላም ገይሮም ድሕር፣ ክስታይ ገይሮም ገሊኦም ካብ ናይ ኤሪትራ ሜድያ ወሲዶም ንኢትዮጵያ ብኣምሓርኛ ገይሮም ኤሪትራውያን ኣብ ዘይናህና ሜድያ ኢና ሼር ንገብር ዋላ ክስታይ ንገብር ማለት እዩ። ስለዚ እዚ ናይ ሜድያ እዚ ጉዳይ ከማን ቅጥዕን ኣገባብን ክሕዝ ዘለዎ፣ እዚ ንሕና ናይቲ ይኣክል ንህግደፍ ይኣክል ንደንበ ተቃውሞ ይኣክል ንሜድያ ይኣክል ንውልቀ ሰባት ነጋገዮ ይኣክል እዩ ማለት እዩ። እሞ ቴንክ ዩ፣ ኣብዚኣ ወዲአ ኣለኹ። የቐንየለይ። ማይክ ፍሪ። ኦኬ፣ ታንክ ዩ ጋሻና። ጋሽ ሰቲት ኣለኻ ዶ? ጋሽ ሰቲት፣ ጋሽ ሰቲት፣ እድሪስ ባጎኒ እውን ተመሊስካ ይርእየካ ኣለኹ ድሕሪ ጋሽ ሰቲት። ኣለኹ፣ ኣለኹ፣ ኣለኹ። ኦኬ፣ ጎን፣ ጎና ጋሽ ሰቲት። መጀመርያ ከመልኩም ኣምሲኹም፣ በብዘለኹም ኸ ጽቡቕ ክትህሉ በዓል ሙሉእ ተስፋ እየ። ኣብዛ ክቡር ሓውና፣ ጎተና ብሓቂ መምህር እዩ። ብዘይ ቀልዓለም ዘይሕለል ቃልሲ ከዓ ይቃለስ። ኣብ ቦሎኛ ሽግር ኤርትራውያን ብኤርትራውያን ኢሎም ኣሕዋትና ተኣከበሉ እዋን እውን ርእየዮ ነይረ። ብሓቂ ዘይፀዓር ሰብ ኢኻ እሞ፣ ክብሪ ሃብካ እየ ዝብለካ። ኣብታ ናይ ኣንቶኖ ዝሓተትካ እያ ብዛዕባ ሆቴል ባረንቱ። ሆቴል ባረንቱ ኣስያስ ኣፈወርቂ በሊዑ ሰትዩ ደድሕሪኡ ኸዱ ኣለዉ ንኽበሃል ባዕሉ ይወቕዕዎ። ጽልእና ንኽዓቢ መቃብር ስዋኣትና ባዕሉ ይኹዒትዎ። ጽልእና ክዓቢ ብግስ ከይበለ ንዛላምበሳ ናይ መንግስቲ ደለ ግበር፣ ናይ ህዛብ ናይ ገባራይ ሸቃላይ ብግሬደር ገይሩ ዘፍረሰ ኣሰያስ ይወቕዕዎ። ጽልእና ክዓቢ ኣብ ባድመ ሕምብርትን ኣብ ደንበ ጉዳምን ዝነበሩ ፖሊስ ከም ናይ ሽዒብ ብታንኪ ከይተረፈ ረጊጹ ተረፉ ከዓ ናቕፋ ወሲድዎ። ጽልእና ንኽዓቢ ዕርቂ ከይመጽእ ንዓ ተመለስ እንተበልዎ ከዓ ፀሓይ በሪቓስ ኣይትዓርብን እያ ዝበለ ሰብ እዩ። ነዚ ዘውፀየ ዘለኹ ልዕሊ 85,000 ኣብቲ ከባቢ ሪፊጂ ኮይኖም ዝነበሩ ኩሉ ነገር ዝፈልጥዎ እዮም። ግዘ ደኣ ተዓዲ ትጥፍእ ኢልዋ ኣብ ምምሕያሽ መፅያ። እዚ ቋንቋ እዚ ከም ዝግንፍል ክቡር ሓው ከረዳእካ እፈቱ። ካልእ፣ ብሓቂ፣ ናይ ይኣክል ሒዝኩም ነርኩም። ኣብ ዩኬ እታ ዝሓመቐት ዓዲ ነይራ፣ እታ ዝለዓለት ዓዲ ኮይና ኣላ ክብል ይደፍር። ብመጀመርያ እቶም ነቲ ምንቅስቃስ ዝሓዝዎ ብወዲ በካሮ ዝፍለጡ፣ ልዙባት ዝኾኑ ስኖም ነኺሾም ኩሉ ክደክም ከይደኸሙ ሒዞም መፀኒሖም ኣኼባታት ብብዝሒ ከዘውትሩ ቀንዮም። ኣጋጣሚ እዚ ናይ ኣሰያስ ከይዱ ውክለክ ከይዱ ንኢትዮጵያ ንትግራይ ጌም ኦቨር ኢሉ ናብ ኢትዮጵያ ከይዱ ኣይከሰርናን ምስ በለ ብጣዕሚ ነቲ ህዝቢ ኤርትራ ብሕልፊ ንመንእሰይ ወለዶ ኣልዒልዎ እዩ። ቀንዲ ዘልዓሎ እዚ ጉዳይ እዚ እዩ። ኣብ ርእሲ እቲ ዝተኣኸቡ ነበሩ ኣኼባ ተፀዊዑ ከይሕሱ ኢለ ልዕሊ 700 መንእሰይ ኣብ ሓደ ቦታ ተኣኪቦም ኣብ ዩኬ ተሰማሚዖም ምርጫ ገይሮም ብድሕሪኡ ብድምፂ ይኣክል ኢሎም ወከልቶም መሪፆም ካብ ኣርባዕተ ሓሙሽተ ዝነበሩ ክሳዕ 20 ገለን ሰብ መሪፆም ርሒብ ስለ ዝኾነ እዚ ዓዲ፣ ይኣክል ኢሎም ብድምፂ ብብዝሒ ዋላ መዓልቲ ናጽነት እውን ኣብዒሎም እዮም። ሕጂ እውን ሙሉእ ይከይ ሓደ ኣቦ ወንበር ክገብር ኣብዚ ቁርብ እዋን ተበግሶ ኣሎ፣ ኣብዚ ቁርብ እዋን ብኣኼባ ክዝዘም እዩ። ብጣዕሚ ተስፋ ዘለዎ ጎስጓስ እዩ ከዓ ብዛዕባ ኣብ ይከይ ዘሎ ሰብ። እዚ እንዳበልኩ፣ ኣንተነህ ተስፋይ ከዓ እቲ ኩሉ መደረታት ዝሃብካዮ፣ ክብሪ ሃብካ። እዚኣ ሕድሪ ጀጋኑ ከም ሽማ፣ እወ፣ ኣነስ በትን በትን ነዊሕ ግዜ ዘብከርክዎ እበዝሕ። ሎሚ ብገለ ነገር ኣትየ እምበር፣ ግን ትመቆኒ ተላትኒ ደንበ ግን እዚኣ ጥራይ እያ እንዳበልኩ፣ ማይክ ንዓታትኩም ክቡራት ደቂ ሃገር ከብዝሕ ኣይደልን እየ። ኦኬ፣ ናብ ሕቶ ዶ ክንቅጽል? እድሪስ ባጎኒ ኣለኻ ዶ? ሕቶ ከዓ ተላትካ ኣብኣ ከለኻ ክስተሃንገብ። እወ፣ እወ፣ የቐንየለይ ሓይሊ መንእሰይ ሓወይ። እታ ታኒካ ኣብያትንሲ እምበር ዓንተወ ክድይብ ዝግብኣኒ ነይሩ። ይስማዕ እንተልየ እሞ ሓተ ሓተ ክለ ክለ በሉና፣ ወዲ ዓሊ ገለ ገለ። የቐንየልና ጎብለል ሓወይ ኩልኹም። ኣንቶኒዮ ብጣዕሚ፣ ብጣዕሚ የቐንየልና። ኣነ እኳ ድሕር ኢለ ኣብቲ ፍርቂ ክትዛረብ እየ ኣትየ። ኦፍ ኮርስ ወዲ ዓሊ ከዓ እምበሪ፣ ብሩኽ ሰብ። ኣብቲ ናይ ይኣክል ጸቒጥካ ክትዛረብ እንከለኻ እንታይ ኢልካ ክትምህረና ፈቲንካ? እቲ ጸገም ናይ ይኣክል ሲ ሕጂ ቢትዊን ዘ ላይንስ እየ ዝብል ዘለኹ፣ ምእንቲ ኮት ትገብረኒ ኣለኻ ከይትብለኒ። እዚ ንሕና ንሶምን ዝበሃል፣ ጸረ ሓድነት ዝኾነ፣ ብሓንሳብ ከስርሓና ዘይክእል ዛዕባታት ከም ዘጸግመና እሞ ንዑ ክንሓልፎ ከም ዘለና እውን ክትምህረና ጸኒሕካ ማለት እዩ። ሕጂ እዚ ናይ ይኣክል ነገራት ኣነ ክሪኦ እንከለኹ ኣብ ኮመንት ክትገብር ስለ ዝደለኹ ኸ እየ። እዚ ይኣክል ምንቅስቃስ ኣብ ዝተፈላለየ ዓለማት ይኸይድ ኣሎ። ኣብ ኖርዝ ኣሜሪካ ኣሎ፣ ኣሜሪካን ካናዳን ሓዊስካ፣ ኣብ በዓል ዓዲ እንግሊዝ ኣሎ፣ ኣብቲ ዘለኹም ኣሎ፣ ኣብ ካልእ ሃገራት እውን ኣሎ። እቲ ጸገም ኮይኑ ኣነ ዝረኣየኒ እንታይ እዩ? እዚ ምንቅስቃሳት እዚ ናይ ሓባር ራእን ናይ ሓባር መትከልን ዘለዎ ኮይኑ ኣነ ኣይስምዓንን። ኖርዝ ኣሜሪካ እንተወሲድካ ናቱ ራእይን ናቱ መትከልን ይነግረካ። ኣብ ኢሮፕ እንተኸይድካ ከምኡ ይነግረካ። እቲ ዝሓሸሲ እዚ ኩሉ ይኣክል ዝበሃል ምንቅስቃስ ብሓደ ራእይ ብሓደ መትከል ዶ ክውጥጥ ኣይግብኦን እዩ ነይሩ? ስለምንታይ ብሓደ ክውጥጥ ዘይክእል? እንታይ እቲ ጸገማቱ? ኣብዚ ኮመንት ክትገብር እንተኽኢልካ ጽቡቕ እዩ። ኣንቶኒ ሓወይ የቐንየልና። ሎንግ ታይም ከዓ። የቐንየለይ። ተስፋ ገብር እዚኣ ናይ መወዳእታ ሕቶ ክትከውን፣ ኣብ ርእይቶ ትኣትዉ ሒዘኩም ከይህሉ ግዜ ማለት እዩ። ብዝኾነ ግን፣ ሓደ፣ ሓንቲ ክእርማ ዝደሊ ነገር፣ ኣነ ኣብዚ ክምህር ኣይጸናሕኩን። ሓሳበይ ክህብ ጸኒሐ። ኣብቲ ሓሳብ ምሃብን ኣብቲ ምምሃርካ እንታይ እዩ? መምህር እንድሕር ምሂሩካ፣ መርመራ ክትገብር ከለኻ እቲ ዝመሃረካ እንድሕር ደይመለስካ፣ ትተርፍ ማለት እዩ። ኣብዚ ናተይ ግን ድተርፍን ድሓልፍን የለን፣ ኩሉ ርእይቶ ማለት እዩ። እንካን ሃባን እንረዳዳእ፣ ካብዚ ገዛ እውን ብዙሕ ዝተምሃርክዎ ኣሎ ማለት እዩ። ካብኡ ሓሊፉ ግን፣ ልክዕ እዩ እቲ ኣነባብራና ነቲ ናህና ኣካይዳ ክገዝኦ ይኽእል እዩ፣ እቲ ዘለናዮ ከባቢ ማለት እዩ። ኣብ ኢትዮጵያ ዘለዉ ተቃወምቲ ከምዚ ናይ ኣብ ኤሮጳ ዘለዉ፣ ኣብ ኤሮጳ ዘለዉ ከም ናይ ኣብ ኣሜሪካ ዘለዉ ምንቅስቃስ ሓደ ክኸውን ኣይክእልን እዩ። እቲ ዕላማ ግን ሓደ ክኸውን ይኽእል እዩ። ግን እቲ ዕላማ ኣብ ገገሊኡ ይስጉም፣ ኣብ ገገሊኡ ይዝሕትል ማለት እዩ። ካብ ሱዳን ዘሎ ኣብ ኢትዮጵያ ዘሎ ይሓይሽ፣ ካብ ኢትዮጵያ ዘሎ ኣብ ኤሮጳ ዘሎ ይሓይሽ፣ ካብ ኣብ ኤሮጳ ከዓ ዘሎ ከዓ ብምዝማድ ኣብ ዝተፈላለየ ቦታ ከተማታት ይሓይሽ ክንብል ንኽእል ማለት እዩ። ኣብ ሽወደን ብናይ ደንበ ተቃውሞ ትፍለጠሉ ዝነበረት ሃገር እንታይ እዩ? ካብ ነዊሕ እዋን ባህሊ ህዝቢ ዝእከበሉ ቦታታት ስለ ዝነበረ፣ ወየ ሎሚ እንዳከፍአ ከይዱ እምበር፣ ኣብ ሽወደን ኣብ ዝኾነ ግዜ መእከቢ ኣዳራሽ ህዝባዊ እዩ፣ ብህዝቢ ብመንግስቲ ዝውነን ስለ ዝነበረ፣ ኣብ ዝሓፀር ግዜ ኣዳራሽ ክርከብ ይከኣል ነይሩ ማለት እዩ። ሕጂ ግን ፕራይቬት ገይሮሞ፣ ፀገም እያ ንምዝራብ። ምስኡ ዝተኣሳሰረ ዘዋጠጠና ነገር ማለት እዩ። ናይቲ ጉዳይና ክንፈትሓሉ ነፃ ባይታ፣ ነፃ ዕድል፣ ነፃ ግዜ፣ ከምኡውን መንቀሳቐሲ ክንረኽበሉ ዘይምኽኣልና ብምዃኑ፣ ምልካዊ ስርዓት ህግደፍ እውን ኣብ ውሽጥና ኣትዩ ዘለዎ ግደ ገይሩ፣ ወይ እውን እቲ ንዓና ዝፈላለየና ሕቶታት ጠንቂ ናይዚ መዋጠጢ ዝበልካዮ ጉዳይ ይኸውን ማለት እዩ። ከይዱ ከይዱ ግን እቲ ማጆሪቲ ክትሪኦ ከለኻ ኣብ ኣሜሪካ ይኹን ኤሮጳ፣ ኣብ ሱዳን ይኹን ኢትዮጵያ፣ ምስቲ ኩሉ ዘሎ ገዛኢ ኩነታት ናይቲ ከባቢናን ናይቲ ሃገር፣ ልዕላውነት ሕጊ፣ ፍትሕን ሰላምን ዝደሊ ህዝቢ ምዃኑ እዩ ማለት እዩ። ስለዚ ዕድል ኣብ ዝረኸበሉ ናይዚኣ መስመር እዚኣ፣ ናይዚኣ ሽግ እዚኣ ጨባጢ ዝኾነ ህዝቢ ምዃኑ ኢኻ ትርዳእ ማለት እዩ። ብዙሕ ከዓ ኣይተፈላለናን። እዚ ክንዛረበሉ ዘምሰና ብዙሕ ኣዝዩ መሰረታዊ ዝኾነ ፍልልያት ኣይኮንናን ክንዘራረብ ፀኒሕና። እንታይ ደኣ ንዕኡ ንምእራይ፣ ንምእራም፣ ኣብ ቦትኡ ንምትሓዝ ማለት እዩ። ስለዚ እቲ ጌጋ ዝገበረ ክእረም፣ እቲ ህዝቢ ናብቲ መስርዕ ክኣቱ፣ ክሰጥም፣ ክሕይልን እዚ ነይሩ ማለት እዩ። ስለዚ እቲ ንዓና ከዋጣጠና ዝኽእል ዝተፈላለየ ናይ ቦታዊ እንተዘይኮይኑ፣ ብመትከል ኣንጻር ምልካዊ ስርዓት ህግደፍ ይሃሉ ኣይሃሉ ዘዋጥጠና ነገር የለን ማለት እዩ። ብዘይ ቀልዓለም ኣብ ሙሉእ ዓለም ዘሎ ደላይ ፍትሒ ኤሪትራን እዚ ስርዓት እዚ ክእለ ዝጠልብ፣ ዝቃለስ፣ ዝዋሳእን እዩ ማለት እዩ። ስለዚ እቲ ዘዋጥጠና ዘሎ ናይ ግዜ ሕቶ፣ ናይ ቦታ ሕቶ፣ ናይቲ ባህሊ ሕቶ፣ ናይ ቁጠባ ትሕዝቶ ሕቶ ተዘይኮይኑ፣ ክቃወም እንድሕር ኮይኑ ኣብ ሱዳንን ኣብ ኢትዮጵያን ዘሎ ልዕሊ ማንም ክቃወም ዝኽእል ህዝቢ ምዃኑ ምፍላጥ የገድስ ወይ ከዓ የድሊ ማለት እዩ። ቴንኪው እድሪስ ባጎኒ፣ ኣብዚኣ ወዲአ ኣለኹ። ኦኬ፣ ታንኪዩ ጋሻና። ኣነ እውን እቲ ሕቶታት ዳርጋ ወዲኤ ነይረ። ድሕር ድሕር ኢሎም ደኣ እንዳመፁ ኮይኖም፣ ልማድ ተታሒዙ እንድዩ። ሓርነት ኣሎ ተኮይኑ፣ ሕቶ ተኮይና ናቱ ናይ መጠረሽታ ዕድል ክህቦ፣ ርእይቶ ተኮይና ከዓ ኣብታ ዘለዋ ክፅናሕ ክእል እዩ። ካብቶም ቀዳሞት ርእይቶ ዝህብ ክኸውን። ሓርነት ትሰምዓኒ ኣለኻ ዶ? ምልክት ምሃብካኒ። ሓርነት ትሰምዓኒ እንተለኻ ምልክት ምሃብካኒ ዶ? ሓርነት ኣነ ስማዕ ኣለኹ ያ ጀማ። ኦኬ፣ ሕቶ ድያ ዘላትካ ሓርነት? ሕቶ ተኮይና ድገመለይ እሞ ሓደ ሓደ። ሕቶ ተኮይና ሓደ ሓደ ድገመለይ ሓርነት። ታንኪዩ ጋሻና። ኦኬ፣ ሕፅር ኣቢልና እሞ እታ ሕቶ ከነቕርብ፣ ደሓር ናብ ርእይቶ ክንኣቱ መታን ርእይቶ ኣይንሓውሰሉ ሕቶ። ታንኪዩ ሓርነት፣ ጎን። ኦኬ፣ ከምዚ ዓይነት ዝርርብ ጽቡቕ እዩ። መጀመርታ ነዚ ጋሻና የቐንየልና፣ ካልኣይ ከዓ ነዞም ሩም ከምዚ ዕድል ስለ ዝሃብኩምና የቐንየልና ንብል። ግን ኣነ ኣብቲ ድሕር ኢለ እንዲኣ ኣትየ፣ ብዝኾነ በዚ ናይ ይኣክል ገለ መለ ገለ ክበሃል ጸንሐ፣ ጽቡቕ። ኣነ ግን ሓንቲ ኣላትኒ ንእሸይ ነገር ብዛዕባ እቲ ፊዮሪ ገለ ገለ ዝብልዎ ነበሩ። ካብ ናቶም ዝኸፍአ ኣብ ናይ ዓድና ተገይሩ፣ ንሶም ዝገበሩ እናበዝሑ ናይቶም ተቃወምቲ ናይ ኢትዮጵያ ዝገብሩ ኣለዉ ከዓ። ናይ ኢትዮጵያ ተቃወምትስ እዞም ደምሒት ገለ፣ ኢሳያስ እኮ ደምሒት እኳ እዩ። ደቂ ሓወቡ ንኢሳያስ ኣብቲ ዓይደር ዲኻ ገለ ትብሎ ቤት ትምህርቲ መይቶም እዮም ዝኾኑ። በርኬ ንዓና ክዋጉ እዮም። ግን ሓንቲ ከ ኣላ። እዞም ውድባት ዝበሃሉ ክንዋጋእ ከለና 98 ትውግእ ፅቡቕ ድዩ ሕማቕ ብዘየገድስ ምስኦም ኮይኖም እዮም ደብሉና ነይሮም። እዚ ደሓን ክንተሓታተሉ ኢና ማለት። ሓንቲ ሕቶ ግን ኣላትኒ። ተቓለስቲ ኢኹም፣ በዓል ተስፋይ ኣንቶኒዮ ማለት እዩ፣ ብዙሕ ፅቡቕ ነገር ዝገበርኩም ኢኹም። ግን ናይዚ ብምሉእ ዓመታት ተቓለስኩሞ ገምጋም ጌርኩም ትፈልጡ ዶ? ማለተይሲ ፅቡቕን ወይ ጌጋታት ከዓ ክህሉ ይኽእል እንዲ ገምጋምሲ ጌርኩም ትፈልጡ ዶ? እዚኣ እያ ክብለካ። የቐንየለይ። ኦኬ፣ ኣቶ ኣንቶኒዮ ወዲኡ ይመስለኒ፣ ሓታታይ ሓርነት ወዲኡ። ትሰምዕዎ ኣለኹም ዲኹም? ወፂኻ ኣቱ ጋሻና ማይክ ሒዙ ከይዱ። ኦኬ፣ መፂኻ ኣለኻ። ክምልሰሉ። ኦኬ፣ ሕጂ ከምዚ ክብሎ ዝፀንሐ ብሓቂ ኣብ ነፍሲ ወከፍ ከምዚ 28 ዓመት ወይ 10 ዓመት ዘይኮነስኒ ከምቲ ናይ ነፍሲ ወከፍ ባይቶ ብደረጃ ጉባኤ ዘፅደቆ ናይ 3 ወርሒ ዝገብሮ ኣኼባ ገምጋም ናይ ህላውነቱ፣ ገምጋም ናይ ህዝቢ፣ ናይ ተቃወምቲ ሓይልታት መሓዙት ዝገብረሉ እዩ ማለት እዩ። ስለዚ ገምጋም ኩሉ ግዜ ነይሩ እዩ። ግን እንታይ እዩ እቲ ግዜ ክሕግዘካ ክኽእል ኣለዎ ማለት እዩ። እቲ ገምጋም ንበይንኻ ጥራሕ ኣይኮነን። እቲ ገምጋም ከም ዝበልካዮ ነቲ ህዝብኻ እዩ ማለት እዩ። ግን ከምቲ ክኸይድ ዝፀንሐ ኩነታት ህግደፍ ንኤሪትራ ብሒትዎ ኣብቲ ሃገርሲ ግደፍ ደንበ ተቃውሞስ ነቲ ህግደፍ ኣሚኑ ዝኸይድ ህዝቢ ከማን ብፀጥታ ህላውነቱ ወፊሩ ገዛ ክኣቱ ማለት እዩ። ህይወት መነባብርኡ እውን እኮ እንዳሰግአ ክኸይድ ዝፀንሓሉ ኩነታት ዝነበርናሉ እዩ ማለት እዩ። ስለዚ እቲ ገምጋም ኣብቲ ክሊ ሰልፍታት ክሊ ውድባት ጥራሕ እዩ ፀኒሑ ማለት እዩ። እቲ ገምጋም ግን ዝያዳ ክቃለስ ከም ዘለዎ፣ ዝያዳ ህዝቢ ክሓቁፍ ከም ዘለዎ እዩ ክግምግም ፀኒሑ ማለት እዩ። ካልእ ኣብቲ ዝኸደ ቃልሲ ኸ እንታይ ገምጋማት ገይሩ እዩ ደንበ ተቃውሞ እንድሕር ኢልካ፣ ኣብ ዝተፈላለየ እዋን ሃገራዊ ምሕዝነት ኤሪትራ ዝቆመሉ 1999 ማለት እዩ፣ ደንበ ተቃውሞ ሓቢሩ ክሰርሕ ከም ዘለዎ ናይቲ ዝበፅሖ ገምጋም ውፅኢት እዩ ማለት እዩ። ድሕሪ ናይ ሃገራዊ ምሕዝነት ከዓ ነዚ ነገር እዚ ንምሕያል፣ ንምድልዳል፣ ንሃገራዊ ሕብረተሰብ ብዛዕባ ሽግር ህዝቢ ኤርትራ ንምርዳእ እውን ኤሪትራዊ ዲሞክራሲያዊ ኪዳን ኣብ ዝብል በፂሑ ማለት እዩ። ድሕሪኡ እውን እቲ ገምጋም ከምቲ ዝተደለዮ ደኣ እምበር ሽቶ ኣይወቕዐን። እዚ ጉዳይ ናይ ፖለቲካዊ ውድባት ጉዳይ ጥራሕ ዘይኮነ ህዝቢ ክሳተፎ ስለ ዘለዎ ተባሂሉ ሲቪክ ማሕበራት፣ ካልኦት እውን NGO ኤሪትራ እንድሕር ዘለዋ ክሳተፍኦ ዝኽእል ናይ ቃልሲ ባይታ ተባሂሉ ከዓ እቲ ንሃገራዊ ባይቶ ዝመስረተ፣ ብፍላይ ከዓ ኣብቲ እዋንቲ ብሰውራዊ ባይቶ ዝቐረበ ርእይቶ፣ ነቲ ባይቶ ኣብ ኣዋሳ ዝተኻየደ ክፈጥር ክኢሉ ማለት እዩ። ግን ከምቲ ዝደለዮ ኣይሰጎመን ማለት እዩ። ብድሕሪኡ ነዊሕ እዋን ጸኒሑ ናይ ኬንያ ኮንፈረንስ ተኻይዱ፣ ናይ ፍራንክፎርት 2017 ኮንፈረንስ ተኻይዱ። ብድሕሪኡ ክሳብ 2 ዓመት ዋላ ዓመትን ፈረቓን ዝቐጸለ ርክባት ናይ ውድባት ተኻይዱ ማለት እዩ። ኣብዚ ኩሉ ገምጋማት ህዝቢ ኤሪትራ ክጥርነፍ ከም ዘለዎ፣ ህዝቢ ኤሪትራ ክነቅሕ ከም ዘለዎ፣ ህዝቢ ኤርትራ ክውደብ ከም ዘለዎ፣ ህዝቢ ኤርትራ ፈታዊኡን ጸላኢኡን ክፈልጥ ከም ዘለዎ ገምገማት ይግበር ነይሩ ማለት እዩ። ግን እቲ ዓቕሚ ድሩት ነይሩ ማለት እዩ። ኣብ ሜድያ ሸነኻት፣ ኣብ ቁጠባዊ ሸነኻት ድኽመት ነይርዎ ማለት እዩ። ስለዚ ነዚ ኩሉ ብፍላይ ኣብ ምዕራብ ዘሎ ሜድያ ካይድ፣ ፖለቲካዊ ስርሓት ከካይድ፣ ገንዘብ እውን ተደላይነት ስለ ዝነበረ፣ ምስቲ ኣብ ቃልሲ ዝሳተፍ ቀዋሚ ናይቲ ሰልፍታት ነዚ ነገር እዚ ንቕድሚት ክደፍኦ ኣይከኣለን ማለት እዩ። እቲ ኣይዲዮሎጂ፣ እቲ ክለሰ ሓሳብ ጥራሕ ኣኻሊ ኣይነበረን ማለት እዩ እምበር፣ ኣብ ናይ ኤሪትራውያን ዌብሳይት ዝጸሓፍ ዝነበረ፣ ብውልቀ ሰባት ዝጸሓፍ ዝነበረ፣ ንድሕሪት ተመሊስካ ክትሪኦ ከለኻ፣ እዚ ዘይበሃል ታሪኻዊ ጽሑፋት እዩ፣ ግን በብባዕሎም ዘካይድዎ ዝነበሩ እዩ ማለት እዩ። ስለዚ እቲ ገምጋም ይግበር ነይሩ ማለት እዩ። ሕጂ ኸዓ ይኣክል ምስ መጸ ኸዓ ዝያዳ ተገምጊሙ፣ እኒሀ ኣብ ዘለናዮ ደረጃ እቲ ጋግ ዝነበረ፣ ኣብ መንጎ ውድባት ዝነበረ ምፍልላይ እንዳጸበበ ይኸይድ ኣሎ ማለት እዩ። እቲ ኣብ ሲቪክ ማሕበራት ዝነበረ እውን ዳርጋ ኣብዚ ይኣክል እንዳተጸንበረ ይኸይድ ኣሎ። ከምዚ እውን ዓንተወይ ጋሽ ሰቲት ዝበሎ ናይ ዓዲ እንግሊዝ ከኣ፣ ከምኡ ኣብ ጀርመን ስዊዝ እንዳተጸበበ ይኸይድ ኣሎ። ስለዚ እቲ ገምጋም ጸኒሑ፣ ብድሕሪት ጸኒሑ ውጽኢት እውን የምጽእ ኣሎ እምበር ገምጋም ይካየድ ነይሩ እዩ ንምባል እዩ። የቐንየለይ። ስለዚ ኣይ ሆፕ እቲ ናይ ሎሚ ምርድዳእ ውጽኢት ገይሩ ክኸውን ይኽእል ተስፋ ይገብር። ጽን ኢልኩም ንዝሰማዕኩምኒ ብጣዕሚ የመስግን። ስለዚ ምልካዊ ስርዓት ህግደፍ ከኣ ብኣና ዘይኮነ ባዕሉ ውድቀቱ ዝእውጅ ዘሎ ስርዓት ስለ ዝኾነ፣ ኩሎም ተኸባቢርና፣ እቶም ኣብ ቃልሲ ዘለና ሓድሕድና ኢድ ተኣሳሲርና፣ ተደጋጊፍና ክንቅጽል፣ ተኣራሪምና ክንቅጽል፣ ካብ ዘለናዮ ኸኣ ናብ ዝለዓለ ብራኸ ናይ ቃልስን ኣንጻር ምልካዊ ስርዓት ከነድምዕ ተስፋ ንገብር። ብጣዕሚ የቐንየለይ፣ የመስግነኩም። ኣንቶንዮ ተስፋይ፣ ስቶክሆልም፣ ሽወደን። ታንኪዩ፣ ታንኪዩ። የቐንየልና ክቡር ጋሻና ኣቶ ኣንቶንዮ ተስፋይ። ንሕና እውን ዕድሜና ኣኽቢርካ ነዚ ነዊሕ ሰዓታት እዋናዊ ዝኾነ ኣርእስቲ ናይ ዘተ ዕድል ምሃብካ እንዳመስገና፣ ከም ገዛ ሕድሪ ጀጋኑን ከም ኩሎም ተኸታተልትና፣ ኩሎም ሰማዕትናን፣ ሕጂ እውን ደጊመ ኣቶ ኣንቶንዮ ተስፋይ የቐንየልና። እታ ናይ መጠረሽታ ዕድል እውን ክበካ ዝሓሰብኩ ዳርጋ ጀሚርካያ ጸኒሕካ ኢኻ። ክትብሎ ትደሊ መልእኽቲ ንህዝቢ ኤርትራ ኣለካ እንተኾይኑ፣ ቅድሚ ናብ ርእይቶን ለበዋን ምስጋርና፣ ሕጂ እውን ክቡር ጋሻና፣ ናይ መጠረሽታ ዕድል ንዓኻ ክበካ። የቐንየለይ። እቲ ነፍሲ ወከፍ ኣብዚ ክሕተት ወይ ከዓ ከም ርእይቶ ክቐርብ ዝጸንሐ ከም ጽቡቕ ድሌት ገይረ ድወስዶ። ንዓይ እውን ነቲ ብዝተፈላለየ ሰባት ዝቐረበለይ ሕቶ ንናተይ ናይ ኣተሓሳስባ ኣቀራርጽኡ፣ ንናተይ ኣተሓሳስባ ናይ ኣመላልሳ እውን ምስቲ ዝቐርብ ሕቶ ተመክሮ ዕብየትን ከም ምዃኑ ብወገነይ እውን ዝኸሰብክዎ ቀሊል ከም ዘይኮነ፣ ዝረኸብክዎም ሰባት ውሑዳት ከም ዘይኮኑ የመስግን ማለት እዩ። ካልእ ከምቲ ደጋጊመ ክብሎ ዝጸንሕኩ ናይቲ ነልዕሎ ዕላማ ዝነጻጸር ወይ ከዓ ናይቲ ነልዕሎ ሕቶ ክምልስ ዝኽእል ሕቶታት ምስኡ ክነጻጸር ዝኽእል ኣተሓሳስባ ክንዓጥቕ ይግብኣና ማለት እዩ። ዓቢ ሕቶ ኣልዒልና ብንኣሽቱ ወይ ከዓኒ ምስቲ ሃገርን ህዝብን ክወዳደር ዘይክእል ርእይቶታት ከነዛምድ ካብ ምቅራብ ተቆጢብና፣ እንድሕር ዕድል ዝኸፍተልና ኮይኑ ብኣካል ቀሪብና ርእይቶናን ሓሳብናን ናይ መእረሚናን ናይ ብሓንሳብ ናይ ምቕጻል ዘለና ድሌት፣ ኣንጻር ምልካዊ ስርዓት ዘለና ቃልሲ ድሌት፣ ንህዝብና ናብ ሰላምን ራህዋን ናይ ምስግጋር ዘለና ድሌት፣ ምስ ጎረባብቲ ሃገራት ዘለና ናይ ክልተኣዊ ሓባራዊ ማዕርነታዊ ዝምድናታት ናይ ምርግጋጽ ክንዓጥቕ እንድሕር ኮይና፣ በዚ ከምዚ ሎም ምሸት ዘምሰናዮ ናይ እሂን ምሂን ኣገባብን መንገድን፣ ከምኡውን ንዓይ ንምንቃፍ፣ ኣነ እውን ንኻልኦት ንምንቃፍ በዚ ዓይነት ኣገባብ እዚ ከም ኣሕዋት ጸላኢ ብዘይከስበሉን ብዘይዕወተሉን ኣገባብን መንገድን ክንጥቀመሉ ንኽእል ብዙሕ መንገድን ኣገባብን ስለ ዘለና፣ ካብቶም ኣብ ሃገር ዘለዉ ንላዕሊ ንሕና ስለ ዝኾንና፣ ናቶም ተስፋን ናቶም ትጽቢት ነማልእን ናቶም ተሓጋገዝትን ተደጋገፍትን ተተኻኻእትን ናይ ርእይቶን ሓሳብን ምዃንና ርኢና ክንቅጽል ከም ዘለና፣ ኣብዚ በጺሕናዮ ዘለና ኸኣ ታሪኻዊ ናይ ይኣክል መድረኽ ንድሕሪት ከይተመለስና ክንዕወትን ናይ ኩልና ሃገራውያን ኤሪትራውያን ድልየት ከነረጋግጽ ምዃንና እምነት ሓቒፍና ንቕድሚት ክንስጉም እየ ዝብል። ንዝሰማዕኹምኒ የመስግን፣ የቐንየለይ። ኤሪትራ ሕድሪ ጀጋኑ። ካልእ እውን ከም ኣድሚን ሓይሊ መንእሰይ ኣብዚ ጸኒሑ ካልኦት እውን ዝሃብኩም ርእይቶ ብሓበራ የመስግነኩም። የቐንየለይ። የቐንየልና፣ የቐንየልና። ሕጂ እውን ደጊምና ገዛ ሕድሪ ጀጋኑ ብሽመይን ብሽም ኣመሓደርትናን ኩሎም ደለይቲ ጽቡቕን ንገዛ ሕድሪ ጀጋኑ ንኽህሉን ንኽቕጽልን ኩሉ እጃሞም ዘበርክቱ ዘለዉ ኣባላትና ክንብሎም ዋላ ሰብ ዋናታት ገዛ ሕጂ እውን ደጊምና የቐንየልና። ዕድመና ኣኽቢርካ ሎሚ ምሸት ኣብ መንጎ እውን ዕረፍቲ ከይሃብናካ ቅሬታ ክሓትት ነቐፌታ ናተያ። ኣብ መንጎ ነዊሕ ክንገብር እውን ኣይገመትኩን ነይረ ማለት እዩ። እንተኾነ ግን ታንኪዩ። ሕጂ እውን ኣብ ቀጻሊ እዚ ሓድሽ ማዕበል ናይ ይኣክል ንኹልና ኤርትራውያን ኣብ ውሽጥን ኣብ ደገን ዝምልከት ጉዳይን ውራይን እውን ስለ ዝኾነ ክንራኸበሉ ንኽእል ኣርእስቲ ኣብ ቀጻሊ እውን ተስፋ ኣለኒ። ሓውና ኣቦና ኣንቶንዮ ገዲም ተጋዳላይ መደብ ክትገብረልና ከምዛ ናይ ሎማዓንቲ ፍቓደኛ ኾንካ ዝመጻኻ ኣብ ቀጻሊ እውን ፍቓደኛ ኾንካ ምስ ህልውን ኣገዳስን ኣርእስትታት ደጊመ ነዚ ናይ ሎሚ እንዳመስገንኩ ንቐጻሊ ኸኣ ይምሕጸነካ። ታንኪዩ። ገለ ሰባት ንበዓል መስፍን ሓጎስ ኣልቀይሲ ዶ ትዕድሙልና ትብሉ ኣለኹም። ኢሳያስ ኣፈወርቂ ኣቢና ኣብ ድቤት ከነእትዎም እምበር ንሶም ቅሩባት እዮም። ኢሳያስ እዩ ኣቢና ሓቲትናዮ። እሶም ቅሩባት እዮም፣ ሬዲ እዮም። ኢሳያስ ግን ኣቢሎ ስጋብ ሕጂ ሰለስቲኦም ኣርባዕቲኦም ኣብ ድቤት ከነእትዎም ቅሩባት እዮም። እሞ ክቡራት ኣሕዋት ኣብ ናይ ርእይቶን ለበዋን ክንሰግር ኢና፣ ሰጊርና እውን ኣለና። ከነልዕለልኩም እቲ ቀይሕ ባባ